ዝኸበርኩምን ዝተፈተኹምን ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕናን ምነየልኩም። ከም መቐጸልታ ናይቲ ኣብ ፍሉይ ፍጻሜታት ብምትኳር እነቕርቦ መደባት፣ ሕጂ ኣብ ሓደ ፍሉይ ተርእዮ ኢና ከነተኩር። ልዕሊ 87 ዓመት ዝገበረት ዕትሮ። እዛ ትርእይዋ ዘለኹም ዕትሮ ኣብ ኣስመራ ከባቢ ፓራዲዞ መንበሪ ገዛ ነፍስሄር ፍሳሄ ሓጎስ እያ ትርከብ። ኣብዚ ሰዓት እዚ ብዛዕባ እዛ ዕትሮ ንኸዕልላና ምሳና ዘለዋ ክብርቲ በዓልቲ ቤቶም ወይዘሮ ኢትዮጵያ ጽገሃንስ እየን። ሕራይ እምበኣር ወይዘሮ ኢትዮጵያ፣ መጀመርያ ንዝገበርክናልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። እንቋዕ ደሓን መጻኹም፣ የቐንየለይ። ንዓይ ከምዚ ጌርኩም ብምምጻእ ብጣዕሚ የመስግን። ጽቡቕ፣ እሞ ክብረት ይሃበልና። እሞ ከምዚ ክጠቕሶ ዝጸናሕኩ፣ 87 ዓመት ዝረገጸት ዕትሮ ከም ዘላትክን ኢና ሰሚዕና። እስከ ካብ መጀመርያ ክተዕልላና እዛ ዕትሮ እዚኣ 87 ዓመት ከም ዝገበረት ብኸመይ ከነረጋግጽ ንኽእል? እወ፣ እዛ ዕትሮ እዚኣ ሕጂ መሰታ ኣደይ እያ። ኣደይ ህልውቲ ኣይኮነትን፣ ካብ ንእሽታ ዝመተት እያ። እዛ ዕትሮ እዚኣ ግን ካብ ዓባየይ ኣደ ኣደይ የምጽኤያ። ኣባይ ካብ ደምጻ 52 ዓመት ገይራ ኣላ። እዛ ዕትሮ እዚኣ ምምጻኣ ናባይ ብ1933 እየ ኣምጺኤያ ካብ ርዕጸሩ። ቅድሚኡ ኸኣ መሰታ ኣደይ 80፣ ከምቲ በቲ ዕድሚኣን በቲ ዕድመይን 87 ዓመት ገይራ ኣላ። ካበይ እያ መጺኣ? ኣበይ ቦታ እያ ነይራ እዚኣ? መን ይምጺዋ? እዚኣ ምስ ስድራኣን ነደይ ኣብ ኣርዕጸሩ፣ እንዳ ኣደይ ኣርዕጸሩ እዩ። ጓል ገብረ ዓንደ ብርሃን እያ ትበሃል። ጸጋ ኣደይ ብንእሽተይ ጓል 4 ዓመት እያ መይታ። ግን ቅርሲ ናይ ኣደይ ደልየ ንዓባየይ ናይ ኣደይ ዝኾነ ነገር መሰታኣ ሃብኒ ኢለያ። መሰታ ኣዴኺ እዚአን ኢላ ሂባትኒ። ኣነ ኸኣ ብኽብሪ እየ ሒዛ። ኣበይ ተሰሪሓ ክትበሃል ትከኣል እዚኣ? ወይ ካበይ ተገዚኣ? ተገዚኣ ድያ? ተሰሪሓ ድያ? ተሰሪሓ። ኣብ ርዕጸሩ ስራሕ እዩ። ኣብ ምዕምሓ ዝበሃል ቦታ ናይ መሬት ከምኡ ከም ዝነበረ እፈልጥ እዩ። ጽቡቕ። እዛ ዕትሮ እዚኣ ካብ ኣውልዕጸሩ ብኸመይ እያ ነስመራ መጺኣ? መኣስ ከ መጺኣ? እዚኣ ብማኪና እያ መጺኣ ካብ ኣውልዕጸሩ። 53 ዓመት ገይራ ኣላ። ሽዑ ናበይ እያ መጺኣ? ናብ ኣብ ዘለናዮ ቦታ? በቃ፣ ኣብ ፓራዲዞ መጺኣ። ሕራይ፣ ኣብዚ ፓራዲዞ ምስ መጸት፣ ምስ መጸትክን ኣብዚ ምስ ኣምጻኽና፣ ባዕልኽን ዲኽን ኣምጺኽና ወይዘሮ ኢትዮጵያ? እወ፣ ባዕለይ ኣምጺኤያ። ስዋ ኸኣ ጸምቆላ ነይረ እየ። እወ፣ እዚ ሕጂ ጸምቆላ ዘለኹ እምበር፣ ስዋ ዝጸምቆላ ክእል እየ። ትጥቀማላ ነይርክን ቀጻሊ? እወ፣ ክጥቀመላ። ክንድዚ ዓመት ዝጸንሓትሉ ምኽንያት ግን እንታይ እዩ ትብላ? እወ፣ ንምንታይ መሲሉካ እዛ ዕትሮ እዚኣሲ፣ ኣነ ብጥንቃቐ እየ ዝሕዛ። ብጥንቃቐ እቲ ቅርሲ ስለ ዝደልዮ ብጥንቃቐ እየ እስካዕ ሕጂ ሒዘያ ጸኒሐ። ናይ ቀደም ከኣ ብጣዕሚ ጽቡቕ እዩ ስርሓቱ። ካይላ ዕትሮ ገለ በሃል እምበር፣ እቲ ዝበለጸ ናይ ዓድና ቅርሲ እዚ እዩ። ተንቀሳቕስኣ ዶ ወይ ኣብ ውሱን ቦታ ድያ ትቕመጥ እዛ ዕትሮ እዚኣ? እዋእ፣ ሕጂ ኣምጺኤያ እምበር ኣነ ኣብ ውሱን ቦታ እየ ዘቕምጣ ነይረ። ዳርጋ 17 ገለ መለ ዓመት ኣብ ጽቡቕ ቦታ እየ ዘቕምጣ። ወይ ተሰይራ ወይ ነቒዓ ትፈልጥ ዶ እዛ ዕትሮ እዚኣ? ኣይትፈልጥን እያ። ኣይትፈልጥን እያ። ባዕለይ እካ እየ ዘንቀሳቕሳ፣ ማንም ሰብ ኣይሕዛን እዩ። ከምዛ ትሪኣ ዘለኻ ኣብታ ትቕመጣ ቦታ ምስ መቐመጢኣ እየ ዘቐምጣ። ሕጂ እዛ ዕትሮ እዚኣ ልዕሊ 50ን ገለን ዓመት ካብ ገበረት፣ ደቅኽን እውን ምሳኽን ኣለዉ። ከመይ ይከናኸንዋ ነይሮም ንሶም ከ? ከመይ ይርእይዋ? እቲ ቆልዑት ከብልዋ ከለዉ ኣብ ውሱን ቦታ እየ ዘቐምጣ። ንሳቶም ከኣ ብጽቡቕ ርእይዋ። ንዓኽን ናይ ዓባይክን እያ። ነቶም ደቅኽን ከኣ ናይ ኣደ ዓዲ ዓባዮም እያ ትኸውን ዘላ። ከመይ ይርእይዋ ነይሮም እስከ እቶም ደቅኽን? ንሳቶም እውን ክሕዝዋ ከለዉ፣ ክርእይዋ ከለዉ፣ ነደይ መሰታ ዓባየይ ክብሉ ድብሉስ ኣለዉ። ሕጂ ብዚ ዘላቶ ብጣዕሚ ይፈትውዋ እዮም። ንኣሽቱ ከለዉ ከኣ ክሕዝዋስ ኣይደልዩን እዮም፣ ከም ዝስበሮም ኮይኑ ይስምዖም። ሕራይ፣ ካልኦት ሰባት ከ እንታይ ይብልኹም? ነዛ ዕትሮ ዝርእዩ ቤተሰብ ክኾኑ ይኽእሉ፣ ቀደም ዝፈልጥዋ ዋላ? ሕጂ እየ ዘላልያ ዘለኹ ናብ ቤተሰብ። ተሓቢኣ እያ ነይራ? እወ፣ ሓቢአ ዘቐምጣ። ማለትሲ ብጥንቃቐ ገይረስ ኣብ ውሱን ቦታ ስለ ዘቐምጣ፣ ሕጂ እያ ትጋለጽ ደላ። ኣብዚ ወጽያ፣ ኣብ ናይ ባህሊ ወጽያ ትረአ ደላ። እዚ ሕብሪ ምናልባት ባዕልኹም ዝገበርኩሞ መስል፣ ሕጂ ኣብቲ እዋን እቲ ናቱ ባህርያዊ ሕብሪ ይመስልን። እንታይ ነይሩ እቲ ናታ መበቆላዊ ሕብሪ? እሳ ጸላም እያ። እታ ምስኣ መሳርሕታ ናታ ወይ ናታ ዓሌት ትሪኣ ኣለኻ ጸላም። ባዕለይ ቀይሕ ለኽየያ። እቲ ናታ ጸሊም እዩ። ጸሊም እዩ። እወ፣ መሬት ደቀምሓረ ጸሊም እዩ። ብግዝፊ እውን ዕብይ ዝበለት እያ። ናይ ሽዱሽተ እያ። ሽዱሽተ እንታይ? ናይ ሽዱሽተ ጎረውኛ ኢና ንብላ። ከምዚ ናይ ሽዱሽተ ዘሎ ማለት እዩ። ናይ ኩንታል እያ። ናይ ኩንታል እያ። በይንኽን ዲኽን ትጥቀማላ ወይዘሮ ኢትዮጵያ? ካልኦት ከ ዝጥቀሙላ ኣለዉ ዶ? ምናልባት ካልኦት ኣዴታት? ኣይጥቀማላን እየን። ዝጥቀማላ እንድሕር ኮይነ ባዕለይ እየ ዝጥቀመላ። ንምንታይ ክሰብረላ እየ? ስለዚ ተጠቃሚት ባዕልኽን ጥራይ ኢኻ? ባዕለይ። ባዕለይ። ካብ ኣገልግሎት ደው ኢላ ኣላ። እወ፣ ሕጂ እውን ክትገብረላ ትኽእል ኢኻ፣ ግን ሕጂ ገበርኩላ እምበር ጥዒት እያ። ጥዒት እያ ዘላ። ኣቋሪጽክንኦ ማለት ድዩ እቲ ምጽማቕ? እወ። ድሕሪ ሰብኣይካ ደየለ ዳ እንታይ ክገብረልካ እዩ ሕጂ? ሕራይ። እዚ ኣጋይሽ ክመጹ ከለዉ እንታይ ይብልኹም? ስኢሎማ ከዱ። እዋ፣ ብዙሓት መጺኦም ርእይዋ እዮም ሕጂ። ምስ ተረኣየት። ክሳብ ክንድዚ ዓመት፣ 87 ዓመት እያ ገይራ ዘላ እዛ ዕትሮ እዚኣ። ኣብቲ እዋን እቲ ብኸመይ እዩ ዝስራሕ ነይሩ? መሬት። መሬት ሳተን ፈልጦ እየን፣ ይሰርሐኦ፣ ኩቦ ገይረን፣ ኣብ ጉድጓድ ገይረን ይቐብርኦ። ከምቲ ዝርእዮ ዝነበርኩ ናይ ቆልዓይ ማለት እዩ። ኣጸቢቐ ይበልኳ እምበር ዓባየይ ወሓለ እያ ነይራ። ግን እታ ዓዲ መሬት ኣለዎ፣ ኣብኣ ከም ተሰርሐት ግን እፈልጥ እየ። ሰታ ኣዴኺ ጥንስቲ ኮላ ተሰርሐት እያ እያ ትብለኒ ኩሉ ሳዕ ዓባይ። ኣነ ኸዓ እታ መሰታ ኣደይ ሃብኒ ስለ ዝበልኳ እምበር ብዙሕ እዩ ነይሩ እንዳ ኣባሓጎይ ከምኡ። ዓቢ ገዛ ስለ ዝነበረ ብዙሕ ነይሩ። ክሳብ ክንደይ ትጥንቀቓላ? ኣብ ገዛ ኢኽን ኣቲኽንኣ ዘለኽን። ስለዚ ውሑስ ዶ ትብላ ሕጂ እዚ ኣቀማምጣ? እዋ፣ ስለ ብዙሕ ሰብ ክኣትወኒ እዚኣስ ድትንክፋ ሰብሲ የለን ብሓጺሩ። ኣነ ጥራሕ እየ ድትንክፋ። 85 ዓመት ቀሊል ኣይኮነን። ንስኽን ጥራይ ዲኽን ኣብዚኣ ዶስ ካልኦት እውን፣ ህዝቢ እውን ንኽፈልጣ ተካይድዎ ጻዕሪ ኣሎ ዶ? ዋ፣ ኣነ መቸም ከምዚኣ ኢለ ክሪኣ እየ ባህ ድብለኒ። ከምኡ ኢለ እውን ሓሲበ ይፈልጥኒ። እምበር ሓደ መዓልቲ ንኣብነት ፌስቲቫል ኣሎ፣ እዚ ፌስቲቫል ጥራይ ዘይኮነ ኤግዚቢሽን እውን ዝበሃል ኣሎ፣ ህዝቢ ከም ዝርእዮ ትገብር ኢኻ። ከምዚ ሓሲብክን ዶ ትፈልጣ? ማለትሲ፣ ኣነ ዓቂበያ ዘለኹ፣ ንዓይ ጥራሕ ክሪኣ ኢለ እውን ኣይኮንኩን። ባህሊ ናይ ዝነበረ ናይ ቀዳሞት ባህሊ ናይ ኩሉ ሰብ እዩ። ባህልና ስለ ዝፈቱ ከዓ ሒዘያ ኣለኹ። ኣድላይ ተኮይኑ ከዓ ከሪኣ እደሊ እየ። እዚ ቅርሲ እዚ ከዓ ናይ ሃገርን ናይ ህዝብን እዩ። እዛ ዋንጫ እውን ጠቒስክና ነርክን፣ እዛ ሒዝክና ዘለኽን ከ እንታይ እያ? መሰታ እያ። ኣደቦ እያ ሂባኒ። መሰታ እያ ኢላ። ክንደይ ማለት እዩ? እዚኣ ከዓ 72 ዓመት ገይራ ኣላ። ወይዘሮ ኢትዮጵያ፣ ትጥቀማላ ዶ ነርክን እዛ ዋንጫ ኸ ንስዋ? ሓደ ሓደ ግዜ ትቕድም እምበር ሕጂ እኳ ይጥቀመላን እየ። ቅርሲ እዩ እዚ። ናይ ብሓቂ ፈትዋ እየ። ብኸመይ ኢኽን ከምፂኽና ነዚኣ? ብኸመይ እያ ተረኺባ? እወ፣ እዚኣ ከዓ ካብ ዓደይ እየ ኣምፂአያ። ካብ ዓባየይ እየ ኣምፂአያ። መሰታ ከያ እዚኣ እውን። ስለምንታይ? ዕትሮ ኣምፂአ ኣለኹ ካብ ዓባየይ። መሰታ ኣደይ ምስ በልኳ፣ እዛ ዋንጫ እዚኣ እውን መሰታ ከያ ሓዝያ ኢላትኒ። ዝገርም እዩ። ካብ ምንታይ እያ ተሰሪሓ እዚኣ? እዚኣ ከዓ ካብ መሬት ከማኣ እያ። ወዲቓ ዶ ትፈልጥ ወይዘሮ ኢትዮጵያ? ኣይ፣ ኣይትፈልጥን እያ። ፍጹም። ጥንቃቐ እየ ዘቕምጣ። ብኽብሪ እንድየ ዘቕምጣ። ወላ ይበርኽ ወላ ይቕረብ። ባዕለይ እየ ከዓ ዘንቀሳቕሳ። ክቡር በዓል ቤትክን ነፍስሄር ኣቶ ፍስሃየ ከመይ ይርእይዋ ነይሮም ነዛ ዕትሮ? እወ፣ እዚኣ ከምፃ ከለኹ እውን ባዕሉ እዩ ምፅእዋ። ተኸናኺንና ጎዛጒዝና ኢና ኣምፂናያ። ይፈትዋ፣ ቅርሲ ይፈቱ እዩ ነይሩ። ምናልባት ዘሰንብድ ክኸውን ይኽእል እዩ እዚ ሕቶ፣ ግን እቲ ናትክን ስምዒት ከኣ ንኽፈልጥ እየ። እዛ ዕትሮ ብጨረታ ጫሪትና ክንሸጣ እንተዝብሉኽን፣ ዝተዓወተ ኸኣ ዋላ ልዑል ይኹን እቲ ገንዘብ ክንበክን ኣጫሪትና እንተዝብሉኽን እንታይ ምበልክን? ዋይ፣ ኣነ ይደልን እየ ከጫርት። ኣነ ዝደሊ ግን ናብ ደቀይ ከተሓላልፋ፣ ዘንቲ እለት ነባሪት ክትከውን እየ ዝደሊ። ቅርሲ እዩ እዚ፣ ናይ ሃገር፣ ናይ ወለደይ ቅርሲ። ምናልባት ስምዒትክን ክፈልጥ ኢለ እየ እምበር፣ እቲ መልስኽን ክሳብ ክንደይ ከም ተፍቅርኣን ክሳብ ክንደይ ክትከናኸንኣ ከም ትደልያን ናብ ወለዶ እውን ክተስግርኣ ብግስቲ ምህላውክን ከረጋግጽ ኢለ እየ እምበር፣ ከምዚ ዝበልክኖ ገንዘብ ሓላፋ እዩ፣ ስም ተራፊ እዩ። ተሸይጣ ነይራ እውን እንተትኸውን እዛ ዕትሮ እዚኣ፣ ንሕና እውን ኣብዚ ከም ዓብዪ ኣርእስቲ ሒዝና እውን ኣይምመጻናን ነይርና። እሞ ክብርቲ ኣዴና ወይዘሮ ኢትዮጵያ፣ ኣብ ኣተሓሕዛ ንብረት ዘሎክን ጥንቃቐ ዘመልክት እዩ። ንብረት ከም ተሓዚኡ እውን ይበሃል እዩ። እሞ ኣዚና ኢና ነመስግነክን ነድንቐክን ከኣ፣ ዕድመን ጥዕናን ከኣ ንምነየልክን። ብጣዕሚ ኣብዚ መጺኻ ከምዚ ምባልካ የቐንየለይ፣ ክብረት ሃበለይ።